ክቡራትን ተናፈቕትን ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕና ንምነየልኩም። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም፣ ምክትታል ጥራይ ዘይኮነ፣ ተካፍሉና ዘለኹም ሃናጺ ርእይቶታት ብልቢ እናመስገና፣ ሎሚ ናብ መበል 31 ክፋል ሕክያ ወዲ ኸረን ንቕጽል ኣሎና። እሞ ወዲ ኸረን፣ ሎሚ እውን እንቋዕ ብሰላም ተራኸብና። ኣሜን፣ ኣሜን፣ ዮናስ ዓርከይ። ጽቡቕ፣ ወይዘሮ ትርሓስ እውን እንቋዕ ደሓን ጸናሕክን። እንቋዕ ደሓን መጻኻ፣ ዮናስ። ራይ። እሞ ቅድሚ ናብቲ ሓፈሻዊ ሕክያ ወይ ዕላል ምስጋርና፣ ክራማት ከም ምዃኑ መጠን ካብ ዝተፈላለያ ሃገራት ብርክት ዝበሉ ኤርትራውያን ናብ ሃገሮም መጺኦም ኣለዉ። ብዝሒ ዘለዎ ቁጽሪ ናይ ዜጋታትና እዩ ኣትዩ ዘሎ። እስኪ፣ ምስቲ ንሕና እነቕርቦ መደባት ብምትእስሳር፣ ብዙሓት ተኸታተልቲ እውን ኣብ መገዲ እውን ይረኽቡና ኣለዉ። ስለዚ ብወገንካ እንታይ ኣሎ? የጋጥሙኻ ዶ? ረኽቡኻ ዶ ኣለዉ? ዋላ ታክሲ ጠጠው የብሉ። ወዲ ኸረን እናበሉ። ወደው ኣቢሎም ሰላም፣ ደው ብልካ ኣነ ሰላም እብሉ። ገርማ፣ ጽቡቕ፣ ጽቡቕ። ኣይትፈልጠናን፣ ኣብ ዩቱብ ኢና ንፈልጠካ። ጽቡቕ፣ ኩሉ ሓደ ብሎም። እወ። ገሊኦም ከኣ ምስ ኣተዉ ደዊሎም ይዕድሙኒ ብጎልደን። ጽቡቕ። ጎልደን እያ ካባና ቀረባ። እወ። ብዙሓት ተዓደሙኒ። ምስ ስድራ ቤቶም ገለ ይዕድሙኒ፣ የላልዩኒ ምስ ስድራ ቤቶም። ብጣዕሚ እየ፣ ሕጅስ እንዳ ኣብ ኤርትራ ከማን እንዳ ተፈለጥኩ ኮይነ ኣለኹ። ብዙሕ ሰብ ፍሽኽ ክብለኒ ክሓልፍ ከሎ። ከምኡታት እዩ ዘሎ። እወ። መብዛሕትኦም ኣብ ምንታይ ዘተኩሩ መሲልካ ዮናስ? ኣብዚ ናይ ሓዳር ህይወት፣ ዝያዳ ኩሉ ሓቆም ከኣ እዮም ንትርሓስ ኣዝዮም ይንእድዋ። ልዕሊ ኩሉ ከኣ እቲ ናተይ ኩሉ ክብደቱ ገለ ተሰኪመ እየ ዝኸይድ። ንዓና ኣጆኹም ክትብለና ከለኻ ወዲ ኸረን፣ ንዓና ኣብኡ ኮይኑ ዝፈጥረልና ባህታ በይኑ እዩ ኢሎም። ብጣዕሚ። ምኽንያቱ፣ መብዛሕትኦም ክፋላት ናይ ወዲ ኸረን ከይተኸታተልና ሓሊፍና ኣይንፈልጥን። ሓደ ብሓደ ነግሩኒ። ነግሩኒ። ብጣዕሚ ብኣካል ምስ ረኣዩኒ ኸኣ መሊሰ መስሓቕ ምስ ኮንኩ እወ። ኣዝዮም ፈትዮም። ኣዝዮም፣ ኣዝዮም። እወ። ፍሉይነት ኣለዎ እንድዩ? ሓደ ኣርባዕተ ግዜ ቆጺሩኒ። እወ። ኣርባዕተ ግዜ ምስ ስድራ ቤቱ ኣስሒቐዮ። ሓደ ምስ ኣዲኡ መጺኒ፣ ብኣኻ ወዳ ካብ ኣሜሪካ እዩ፣ ካብ ሲያትል እዩ ዝበለኒ። እወ። ጆን እብልዎ። መጺኒ፣ ንሱ ወላ ምስ ኣተወ ኣሜሪካ ደዊሉለይ። ምስ ኣዲኡ ኣላልዩኒ ማለት እዩ። ሓደ ወዳ። ጽቡቕ። እወ፣ ሕጂ መንገዲ እንድሕር ወጺኤ ንኸተማ በሎ እዩ። እወ፣ ቀንዲ ንሱ እንድቲ ቀንዲ ጎደና። ትማል ሕጂ ባጽዕ ከይደ ነይረ። ረኺበ ብዙሓት። እወ። ብዙሓት። ሕጂ ጢል ምባል ኣምጺኤ ኣለኹ። ኣሓ። ህወኽ። ከመይ ማለት እዩ እስከ? ሰላማት ጥራይ። እወ፣ ግድን። እወ፣ ሕጂ ሃቢብካ እንዲኻ? ኣይፋሉን። ምስቲ ግዜ ክሳይ ጻበበኒ እምበር። እወ። ኣንዳ መሪሖም ንኸዱ ይጸልእኒ እየ። በቃ። ግዜ ወላ ንዖም ግዜ ሻመዎም እኳ እዩ። እወ፣ ግድን፣ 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 እወ። እንዳ ሓቂ ተመጺእካ እወ። ንኹሉ ክበጽሑ ክስታይ ይኾኑ እንድዮም። ልዕሊ ኩሉ ዝሕጉስኒ እቶም ደቆም። ደስ ዝብለኒ እቶም ደቆም ክርኢ ከለኹ፣ ንሶም ፍሽኽ ክብሉኒ ከለዉ እቶም ቆልዑ ነግሩኒ እንድዮም እቶም ዝመርሑኒ። እወ፣ እወ። ቀዲሙ ቅድሚ ወላዲኡ እቲ ቆልዓ ፍሽኽ ኢሉ ጠሚቱካ እኮ ኣብሉኒ። ኣለልዮምኻ። እወ፣ ኣላልዮምኒ። ኣብኡ ኣለካ እቲ መኽሰብ። ጽቡቕ፣ ዓቢ ብሓቂ። መኽሰብ ዝበሃል። እወ። እዚ ወዲ ኸረን እዩ ከምዚ በሃላይ ኢሎም ንሶም ክፈልጡኒ ከለዉ ካብኡ ዝዓቢ የለን ዮናስ ዓርከይ። ጽቡቕ፣ ጽቡቕ። ባጽዕ ክንደይ ጌርካ? ኣብ ንጎ እየ ከይደ ለይቲ፣ ንጎ። ምሸት ተመሊሰ። ኣይሓደርካን ኣብኡ? ኣላ፣ ኣላ፣ ኣይሓደርኩን። ጽቡቕ። እንታይ ኢኻ ዝግኒ ኸ ኣብ ምንታይ? ኣብ ጋሕቴላይ። ጋሕቴላይ። እስኪ እንታይ ነይሩ? ኦሪጂናል ቆልዋ በሊዐ። ኦሪጂናል። ደሓር ምስዚ ስፖርት ንገብሮ ግዲ ካብ ስጋ ተፈልየ ጸኒሐ ኮይነ። እወ። ሓያል እየ ሓይኸ ዮናስ ዓርከይ። ገሊኡ ኣኮማቲዕካ። ምዙው ቢለ እየ ውሒጠ እየ። ምስ መን ከይድካ? ምስ ሓደ ዓርከይ። ጉዳይ ነይሩና። እንታይ ዳይ ፍሉይነታ እዛ ዝግኒ? እንታይ ፈሊጠ? ከምኣ ትጥዕማ ንበልዐ ኣይፈልጥን። ኣንቲ ወይዘሮ ትርሓስ ኣይተቕርበሉን ዲኺ ከምኡ? ተቕርብ እያ። እሞ እንታይ ደኣ? ኣብ ደገ። ኩሉ ግዜ ጓል ሎቕማጾ መዓት እዩ ክጥዕም። ዮናስ ዓርከይ ሎቕማጽ። እወ፣ ናይ ደገ ብፍላይ። እወ። ናይ ገዛ ቦትኡ ኣሎ። እዚ ደኣ ኣብ ኢድካ እንዲ። እወ። ኣብ ኢድካ እዩ። ጽቡቕ፣ ጽቡቕ። እሞ ከም ዝበልካዮ፣ ከም ዘቐድም ኣቢልና ጠቐስናዮ፣ ብዙሓት ዜጋታት እዮም ናብ እታ ዝናፍቕዋ ሃገሮም መጺኦም ዘለዉ። ብጣዕሚ። ብፍላይ ደቅኻ ሒዝካ ምምጻእ ከኣ እቲ ዝበለጸ እዩ። ዝበለጸ። ደቅኻ ሒዝካ ምምጻእ ጥራይ ዘይኮነ ከኣ ታሪኻዊ ቦታታት ምብጻሕ። እወ፣ ዝሓለፈ እዋን እውን ጠቒስና ነይርና። ብፍላይ እዚ ታሪኻዊ ቦታታት ምብጻሕ ነቶም ቆልዑ፣ ነዚ ሓድሽ ወለዶ ይሕግዞም እዩ። ምኽንያቱ ኣብቲ ዝተወለድካሉ ናቱ ኢኻ ትፈልጥ። ብፍላይ ቆልዓ ናይቲ ዝተወለደሉ ኣከባቢ፣ ናይቲ ዝተወልደሉ ባህሊ፣ ናይቲ ዝተወልደሉ ኣቃውማ እዩ ዝፈልጥ እምበር፣ ካልእ ክፈልጥ ኣይክእልን እዩ። ጥራይ ኤርትራዊ ኮይኑ ዳይ ዘሎ እምበር፣ ከይዱ ዝድህስሶን ከይዱ ዝጭብጦን ነገር የለን። ስለዚ እዞም ወለዲ ብዙሓት ከምኡ ዝገብሩ እውን ኣጋጢሞምና ኣለዉ። ደቆም ናብ ታሪኻዊ ቦታታት ሒዞም ዝኸዱ። ስለዚ እቲ ክሊማ ካብ ነብሱ ሓጊዙ ኣሎ። ክሊማ ሓጊዙ ኣሎ። እዚ ክረምቲ ብጣዕሚ ናይ ሎም ዘበን ደስ ተብል ክረምቲ። ብሓቂ፣ እዩ። ብሓቂ። ሕጂ ናይ ስጋዕ ጊንዳዕ ማይ ሃሪምና ንግሆ። እወ። ስጋዕ ጋሕቴላይ ጥፍጢፍ ይብል ነይሩ። ሕሰቦ። ጽቡቕ፣ ጽቡቕ። ኣብ ዝሰፍሐ። ንባዕላ ባጽዕ ግመ እያ፣ እዚ ደበና ነይራ ትማሊ። እወ። ብጣዕሚ ደበና ነይርዋ፣ ብጣዕሚ ደስ ተብል። ሕጂ ምስ ባምቡላይ ገለ ትፈርህ እንዲኻ ንሕና። እወ። ሰዓት 1 እንተኾይኑ። እወ። ረስኒ ገለ ከይገብር ትፈርህ ኢኻ። ኣይፈራህኩን ትማል ግን ብሰላም ወፂአ። ጽቡቕ፣ ጽቡቕ። ስለዚ እዞም ካብ ደገ ዝመጹ ኣሕዋትና ብዝተኻእለ መጠን ታሪኻዊ ቦታታት ክበጽሕዎ ኣገዳሲ ኮይኑ ይስምዓና። ታሪኽካ ዘይምፍላጥ የለኻን ማለት እዩ። እሶም ብፕላን እዮም ዝኸዱ። ብፕላን እዮም ብፕላን ስለ ዝኸዱ ይኸድዎ ኸ እዮም። ከም ሓሳብ ዳ ኢና ምኽሪ ክንህቦም ንኽእል እምበር፣ እወ፣ ቀዲሞምና ኩሉ ይበጽሕዎ እዮም። ምኽንያቱ ኣብ ጋሕቴላይ ረኺበ፣ ኣብ ባጽዕ ረኺበ፣ ኣብ ደንጎሎ ከማን ዝሰኣሉ ጠጠው ኢሎም ርእየ። እወ። ኣብ ተባቢዐዮም ከማን ትኸረን ኢሎምኒ። ንሓምሳና ተሳኣል ኢሎምኒ፣ ተሳኢለ ኣለኹ ምስኦም። ጽቡቕ። ኣብ ሸግርኒ ከምኡ ረኺበ፣ ተሳኢለ ኣለኹ ምስኦም። ኦኬ፣ ኣጋጣሚ ማለት እዩ። እዚ ትጠቕሶ ዘለኻ ሕጂ ካብቲ ዘዘውትርዎ እዮም፣ ባጽዕ ምብጻሕ። ግን ከምዛ ንብላ ዘለና ኸኣ ታሪኻዊ ቦታ ኸኣ ምብጻሕ። ወላ ርሕቕ እንተበለ ጽምም ኢልካ በጺሕካ ምምጻእ ጽቡቕ እዩ። ብዙሕ ታሪኻዊ ቦታታት እዩ ዘለና። ግፍዒ ዝተፈጸመሉ ኣሎ፣ ጅግንነት ዝተፈጸመሉ ኣሎ። ስለዚ እዚ ታሪኻዊ ቦታታት እዚ ክብጻሕ ኣገዳሲ እዩ። ሕልናኻ እውን የቕስነልካ እንድዩ። እሞ ንእግረ መንገድና ምናልባት ንዝከታተሉና ዘለዉ ኸኣ ደሃይ ዓዲ ክንገብረሎም ጽቡቕ እዩ ወዲ ኸረን። እስከ ሰለስተ ዓበይቲ ጉዳያት ክንትንክፍ ንኽእል ኢና፣ ደሓር ኣብ ዝርዝራቱ ክንዕልለሉ። ሓደ ብቐንዱ ክራማት እዩ ዘሎ። ጽቡቕ ክራማት እዩ ዘሎ። ሰፊሕ ዝርጋሐ ዘለዎ ምዃኑ ኸኣ ይጥቀስ ኣሎ። ብዛዕባ እዚ ክንዛረብ ኢና። ምስኡ ተኣሳሲሩ ዝኸይድ ከኣ እዚ ናይ ማእቶታዊ ንጥፈታት ማለት እዩ። ዓቢ ንእሽቶ፣ ብፍላይ ካብ ገጠራት፣ ዋላ ኣብ ከተማታት፣ ዋላ ኣብ ክረምታዊ ማእቶት ተምሃሮ ኣብ ልምዓት ተዋፊሮም ኣለዉ። ብዛዕባ እዚ ክንጠቅስ ኢና። ብዓቢኡ ከኣ መበል 35 ዙርያ ሃገራዊ ኣገልግሎት ግቡኦም ንምፍጻም ንሳዋ ወሪዶም ኣለዉ። በታ ቀዳመይቲ ክንጅምር፣ ክራማት ሎሚ ጽቡቕ ኣሎ። ብወገንካ ንኣብነት ገሽካ እውን ስለ ዝነበርካ። እወ፣ ብጣዕሚ ጽቡቕ ኣሎ። እወ። ብጣዕሚ ጽቡቕ ኣሎ ነገርካ። እቲ ወላ ለይቲ እንዲ ማይ ክሃርመና ጀሚሩ ዘሎ። እወ፣ እወ። ቁሩብ ደንጉዩ ደኣ። ድንጉይ ኢሉ ለይቲ ነይሩ። ሃሪሙ ነይሩ፣ እወ። እወ፣ ኣብቲ መጀማምርኡ እምበር። እወ። ቁሩብ ድንጉይ ኢሉ ነይሩ። ሕጂ ግን መስገን ኣምላኽ ዳርጋ መሬት ዋላ ዓይነይ ርእሲ ይሓትት እየ። እወ። ከምዚ ዝበልኩኻ ከኣ እዚ ናይ በዓል ሸግርኒ ብብዝሒ እዮም። ኣብኡ መካይን ብብዝሒ ርእየ ሕጂ ትማሊ። እወ። ነይረን ኣብኡ። ኣብኡ ከማን ተሳኢለ ኢለካ ምስኦም። ጽቡቕ፣ ጽቡቕ። እዚ ጽቡቕ ኣሎ። ክራማት ጽቡቕ ኣሎ። እወ፣ ይመልኣልና። በዚ ቤተሰብ ዝድውሉልና ዘለዉ ከኣ ኣብ ኩሉ ኣልሚ ይሃርም ኣሎ። ወላ ኣብ በዓል ተሰነይ ጎልጅ ሕጂ እምኒ ሓጀር ጽቡቕ ይሃርም ኣሎ ኢሎም ንዕሩኽተይ። ወላ እዚ በዓል ዓሊ ግድር ጽቡቕ ኣሎ። እወ። ሕጂ ጽቡቕ፣ ጽቡቕ። ንሕና እውን ናቕፋ፣ ከም ዝበልኩኻ ገይሸሉ ኣብ ዝነበርኩ እዋን፣ ናቕፋስ ማይ ዕለት 7 ሓምለ እዩ ጀሚሩ። እወ። ጽቡቕ ማይ ሃሪሙ፣ ዕለት 7 ብሓቂ እቲ ክራማት ሽዑ እዩ ጀሚሩ ማለት እዩ። ዕለት 7 ቅድሚ ዝነበረ ግን ከምዚ ትስፉው ደኣ እዩ ነይሩ እምበር፣ ደበና ትርኢ፣ ብኡ ገይሩ ሃፍፍ፣ ናብታ ጸሓይ እያ ትምለስ ነይራ። ሕጂ ግን ካብ ዕለት 7 ኣትሒዙ ጀሚሩ ኣሎ። ስለዚ ጽቡቕ ኣሎ። ምስኡ ተኣሳሲሩ ዝኸይድ ከኣ እዚ እንብሎ ዘሎና ማእቶታዊ ንጥፈታት እዩ። ሃገር ኣብ ልምዓታዊ መደባት እያ ዘላ። ኩሉ ሰብ ብሕልና፣ ብሃገራዊ ስምዒት እዩ ዝሰርሕ ዘሎ፣ ዓቢ ንእሽቶ። ኣብ ዝኸድካዮ ጎዳጉዲ ምኹዓት፣ ናይ ፈልስታት ኣሎ፣ እዚ ጋብዮን ኣሎ፣ እዚ ቅናታዊ ዛላ፣ እዚ ምጅራፍ ዝበሃል። እዞም ማሕበር ታክሲ ከማን ከምኡ ገይሮም ነይሮም። እወ። በዚ ደም ሰብኣይ ዝበሃል እንታይ ዝበሃል? እወ፣ እወ። ከይድና ኢልና ሓደ ዓርከይ። ጽቡቕ። ኣብኡ ናይ ሰለስተ መዓልቲ ክስታይ ገይሮም ነይሮም። ማእቶታዊ ንጥፈታት። ዋላ ኣባላት ቀዳማይ ዙርያ፣ ማሕበር ኣባላት ቀዳማይ ዙርያ፣ ማሕበር ምትሕግጋዝ ኣባላት ቀዳማይ ዙርያ፣ ከምኡ ኣብ ልምዓታዊ መደባት ተሳቲፎም፣ ከምኡውን ተምሃሮ ብዓብዩ። ናይ መቓብር ሓርበኛ ከማን ከምኡ ገይሮም ነይሮም። ጽቡቕ። ኩሉ ተገይሩ ነይሩ። ልምዓታዊ መደባት ይካየድ ኣሎ። ጥቓ ገዛና እንዲሱ። እወ። ተገይሩ ነይሩ። እወ። ስለዚ ብፍላይ ከኣ ኣባላት ሓይልታት ምክልኻል እውን ጎኒ ጎኒ እቲ ኣብ ምክልኻል በቲ ሓደ ስጋ ኩሉ ብኦም እንዲ። ቀጻሊ ኣብ ልምዓት እዮም ዝርከቡ ዘለዉ። ብሓቂ ዝምስጠካ እዩ። ምኹዓት፣ ምጅራፍ፣ ኣብቲ ማእቶታዊ ንጥፈታት ዝተፈላለየ እንድዩ። ኣብ ኣብያተ ትምህርቲ ክነድቁ ከለዉ ክትርኢ ከለኻ፣ ቀጽሪ ዘይብለን ኣብያተ ትምህርቲ ክነድቁ ርኢና ነርና ኣብ ናቕፋ። ሕጂ ቀጽሪ ዘይነበረን። እንተ ደኣ ተወሃሂድካ፣ እንተ ደኣ ተጠሚርካ፣ እንተ ደኣ ሓደ ኮይንካ ዘይተፍርዮ ነገር የለን። ካብ 2 ሰዓት ዘይሓልፍ እዛ ንሪኣ ዘለና ስራሕ ሕጂ ኣብ ውሽጢ 2 ሰዓት ተሰርሐት እያ። ኣብ ናቕፋ ትርከብ ጨንፈር ሚኒስትሪ ትምህርቲ ንኡስ ዞባ ናቕፋ እያ። እንተ ኣዋኖም እዮም ጀሚሮማ፣ እንተ ኣዋኖም እዮም ኣብ ከምዚ ደረጃ ኣብጺሖማ፣ እዛ ንሪኣ ዘለና ማለት እዩ። ይገርመካ እዩ። ካልእ ምስኡ ዝጥቀስ ዝዓበየ ዕማም ከኣ ቀኒና ኣሎ። ኣባላት መበል 35 ዙርያ ሃገራዊ ኣገልግሎት ንሳዋ ወሪዶም ኣለዉ፣ ካብ መላእ ሃገር ማለት እዩ። ሕጂ ኣብዚ መበል 35 ኣብ ኣስመራ ቀዳም ንግሆ ዝተበገሱ ነይሮም፣ ረቡዕ ከኣ ዝተበገሱ ነይሮም ማለት እዩ። ህዝቢ ዝገበረሎም ምረቓ ኣፋንዋ ኣዝዩ ድሙቕ እዩ ነይሩ። እስከ ብወገንካ ከመይ ረኺብካዮ? እወ፣ ኣነ ጓል ሓፍተይ ነይራ፣ ሃኒ እንድያ ብኸረን። ጓል ሓፍተይ ከይዳ፣ ከይዳ። ካብ ከረን? እወ፣ ካብ ከረን ከይዳ ኣላ። እወ፣ ጽቡቕ፣ ጽቡቕ። ስንክልቲ ሓፍተይ። እወ። ንሳ ነይራ፣ ኣነ ኣብዚ ኸኣ ደቂ ኣዕሩኽተይ ነይሮም። ደቂ ኣዕሩኽተይ ስለ ዝነበሩ ምስኦም ከይደ ነይረ። እወ። ክነፋኑ ማለት እዩ። ድሓር ኩልኻ እኳ ኢኻ ትኸይድ፣ ዋላ ውላድካ ይሃሉ ኩልኻ ኢኻ ኩሉ፣ ትኸይድ። ኩሉ። ኩልኻ ተሓጋጊዝካ ስለ ትኸይድ እንዲ። እወ። ብሓፈሽኡ ብጣዕሚ ጽቡቕ ነይሩ። ከም ልሙድ ከኣ ኮይኑ እንድዩ። እወ። ተለሚዱ እዩ እኮ ሕጂ። ኪድ ምስኦም እዩ ዝመጸኒ ነስ። እወ። ምስኦም ኪድ መጸካ እልል ምስ በዝሐ። እወ። ክስታይ ትኸውን ደስ ዝብለካ። ፍሉይ ባህታ እዩ ዝፈጥረልካ። ምኽንያቱ ኩሉ ግዜ እኮ ዕላማ እዩ። እወ። ምቕባልካ እዩ። ኣብ ዓለም እንድሕር ዝኾነ ነገር ዘይትቕበል ኮይንካ ትንበልናዮ ቅድሚ ሕጂ እዩ። እንድሕር ዘይትቕበል ኮይንካ ተሪፍካ። ኣንፈት ጉዕዞኻ ኣይትፈልጥን ኢኻ። እወ፣ ብሓቂ። እቲ ምቕባል ንባዕሉ ርእሱ ዝኸኣለ እዩ። እቶም ናይ ሎም መንእሰያት ከኣ ናይ ብሓቂ ብሉጻት መንእሰያት እዮም፣ ክገርመካ። እወ፣ ንቑሓት እዮም ብሓቂ። ብጣዕሚ። እወ። ብጣዕሚ ብፍኒስትራ ወጺኦም ኮነ ሽመይ ክጽውዑ ከሎ ገለ ገለ ብጣዕሚ ደስ ዝብለካ፣ ንላዕሊ እየ ዝነጥር። እወ። ምስ ብላይ ነይረ። ንባዕሉ እቲ ዕልልታ፣ እቲ ምረቓ፣ እቲ ከምዚ ዓይነት ኣፋንዋ ሞራል ፈጥረሎም እዩ ነቶም መንእሰያት። ከምቲ ንፈልጦ ኩልና፣ ይከኣሎ እዩ ንዋርሳይ ከውርሶ ጸኒሑ ዘሎ። ሕጂ ግን እቲ ዋርሳይ ንባዕሉ ከውርስ ጀሚሩ ማለት እዩ። ዋርሳይ ንባዕሉ። ካልኣይ ዙርያ ዝነበሩ እውን ከምኡ የውርሱ ኣለዉ። ስለዚ ዋርሳይ ከይተረፈስ የውርስ ኣሎ። ግድን። ወሪሱስ የውርስ ኣሎ። እወ። ሕጂ ብሓቂ ቀሊል ነገር ኣይኮነን። መበል 35 ዙርያ ምብጻሕ ቀሊል ኣይኮነን። ኣብዚ ዙርያታት እዚ ተመልሚሎም ዝፈረዩ መንእሰያት ከኣ ኣብ ምክልኻል ሃገር ተዋፊሮም እዮም ዝርከቡ ዘለዉ። እኮ ቃል ኪዳን ሃገር ዝበሃል እዩ። ቃል ኪዳን ሃገር እንድሕር ኣሊካ፣ ኣነ ቃል ኪዳን ሓዳር ተዘይብለይ እኮ ቃል ኪዳን ሃገር የብለይ። ብነብሱ እዩ ዝመጽእ፣ ተሰራሪዑ እዩ ዝመጽእ። ቃል ኪዳን ሃገር ከኣ ክብር ዝበለን ርዝን ዝበለን እዩ። ምኽንያቱ ብሽማግለ ትፍትኖ ወይ ብሽማግለ ትምዕርዮ ኣይኮነን ናይ ሃገር ጉዳይ። ሃገር ባዕላ እያ ትሓተካ። ትሓተካ ተተግብር፣ ተተግበርካያ ከኣ ኣብ ዓወት ትበጽሕ። ንሱ ከኣ እዩ እቲ እምነትና። እምነት ናቱ ስለ ዝጸንሓና ከኣ እዩ ድሒንና ዘለና እምበር ዮናስ፣ በቲ ሓደ ብድሕረይ ክንደይ ተቖሪጾም ኣለዉ፣ ክንደይ ዓዊሮም ኣለዉ። ተረዲእካ? እቲ መንገዲ እቲ ሃገር ትጠልቦ ነዊሕ እዩ። እቲ ንሕና ንደልዮ ከኣ ገጅፍ እዩ። ግን በብቑሩብ ክመጸና ከም ምዃኑ እንድሕር ኣሚንና፣ ስለምንታይ ዘይንነብር? ስለምንታይ ዘይንዕወት ኢኻ ትብል? ምኽንያቱ ኣነ ሕጂ ትማል መብዛሕትኡ ግዜ ዮናስ ዓርከይ ከይደ ይፈልጥ እየ። ኣብዚ ከምዚ ዋላ ደቀይ ክኸዱ ከለዉ እወ። ትርሓስ እያ ትኸይድ መብዛሕትኡ። ወይ ኣጋጣሚ ባምቡላ ቀስ ኢለ ንጸንሕ፣ ወይ ከምዚ ሎሚ እግሪ። ርኢኻኒ እወ። ብሎኒ ነጢርኒ ውዒሉ፣ እሪ ውዒለ፣ ገለ ገለ ነገር ኣጋጢምካ ጸንሕ። እወ። ምስ ከምኡታት ሕጂ ኣብ ገለ ትጎናደብ። ሕጂ ምስ ዓርከይ ምስ ከድኩ ትማል ግን ፍሉይ ባህታ እዩ ዝፈጥረልካ። ብዘይ ቀልዓለም እየ ዝብለካ ዘለኹ። እዚኣ ኤርትራ እዚኣሲ ናበይ እቲ ጥዑም ህይወት፣ ኣበይ እቲ ጥዑም መንፈስ ተኢልካ፣ ካብኡ እዩ ዝጅምር። ካብቲ እልል እዩ ዝጅምር፣ እቲ ጥዑም መንፈስ። እወ። ኤርትራዊት ኣደ ዘብለና፣ ኤርትራዊት ኣደ ካብ ካልእ ዝፈልየና እኮ፣ ንደቃ ናብ ሃገራ እኮ እልል ኢላ እያ ተፋኑ። ኣብ ነፍሲ ወከፍ ሃገር ዓለም ሙሉእ ኪድ እልል ኢላ ንደቃ ተፋኑ ኣደ የላ። ብጀካ ኤርትራ። እወ። ብዘይ ቀልዓለም እየ ዝብለካ። ኣብኡ ዝነበራ ኣዴታት ኣቕሽሽቲ ነይሮም፣ ደቆም ደፋኑ መሊኦም ነይሮም። ኣብኡ ብዙሕ፣ ብዙሕ፣ ብዙሕ ሰብ እዩ ነይሩ። እቲ በዓል ማኪና ብክላክ፣ እቲ ገለ፣ እቲ ፋጻ፣ እቲ ገለ ክሰምዕ ከለኻ ኢና ሳሕቲ። እወ። ካብኡ ዝዓቢ ጸጋ የለን። ኣነስ እንኳዕ ነዚ ሪኦኹ እየ ዝብል። ምኽንያቱ ነዚ እንተርእየ እቲ ካልእ ዝመጽእካ ኩሉ ክርእየ እየ። ክበጽሖ ኸ። ብሓቂ። ክበጽሖ ስለ ንኣምን ከኣ ኢና ንነብር ዘለና። ብኸምኡ ስለ ዝኾነ ከኣ ኢና ዓድን ገጠርን፣ ገጠርን ከተማን፣ ከተማን ካብ ዓዲ ወጻእን ክነቀራርብ ሒኹ ንብል ዘለና። ብሓቂ። እሱ እኳ እዩ። ምኽንያቱ እቶም ብደገ ዘለዉ ካብ ዓዶም ከይፍንተቱ፣ ደይ ናቶም ኮይና ከይትስምዖም ኤርትራ ናቶም ምዃና፣ ምእንትኦም ከም ዝሰንከልና፣ ምእንትኦም ከም ዝሓወርናን ከም ዝተቖረጽናን፣ ዕላማና ኸኣ ማንም ክቆራርሶ ዝኽእል ኣካል ከም ዘየለ ንምርዳእ እዩ እቲ ጉዕዞ እኮ። እሱ ስለ ዝኾነ ኸኣ ኣዝዩ ባህ ኢሉኒ ዮናስ ዓርከይ ትማል። ጽቡቕ፣ ጽቡቕ። እቶም ቆልዑ ኸኣ ዕድመን ጥዕናን ሃቦም። ደሓር ብትምህርቲ በሲሎም እዮም፣ ከምዚ ናህና ኣይኮኑን ናብ ሻሙናይ ኣቋሪጾም። እሶም ኩሉ ሳይን ኮሳይን ወዲኦም ስለ ዝኸዱ ዘለዉ፣ ዋላ ሓንቲ ሽግር የብሎምን ማለት እየ። ጽቡቕ፣ ጽቡቕ። በዓል ኣሳዋ ሰናይ ይስዓቦም። ከተማ ተቐይራ እያ። እወ፣ ሰናይ ይስዓቦም። በዚ ኣጋጣሚ ንኹሎም እወ፣ ኣባላት መበል 35 ዙርያ ሃገራዊ ኣገልግሎት፣ እወ። ዕድመን ጥዕናን ዕዉት ናይ ትምህርትን ታዕሊምን እዋን ክኾነሎም ንምነየሎም። ዮሃና ንብል ብስም ኤሪትሪያን ሚድያ ኔትወርክ። ኣሜን፣ ኣሜን። እሞ ወይዘሮ ትርሓስ ከኣ ሰማዒት ጥራይ ኮይነን ኣለዋ፣ ጽን ኣብ ምባል ጥራይ ከይሕጸራ፣ እወ። ንሰን ከኣ ቁሩብ ክንእትወን። ኣዴታት ኩሉ ግዜ ድምቀት ይህቦ እየን። ንዝኾነ ይኹን ውራይ ይዕበ ይንኣስ፣ ካብቲ ደቂ ተባዕትዮ ዝህብዎ ድምቀት፣ ደቂ ኣንስትዮ ዝህብኦ ድምቀትን ዝህብኦ ሞራልን እዩ ዝዓዝዝ እሞ፣ እስከ ከመይ ነበረ ምፍናው መበል 35 ዙርያ ሃገራዊ ኣገልግሎት? ንሳዋ ምፍናው ብጣዕሚ ጽቡቕ ነይሩ። ናይ ለብዘበን ብፍላይ እወ። ምስቲ ናይ ኮሮና ጠጠው ኢሉ ምጽንሑ፣ እንድዒ ፍሉይ ክስታይ ነይሩ። እወ። ቅድሚ ሕጂስ ከምዚ ዘይሰደድካ ኮይኑ ይስምዓካ። እወ። ማራ ጽቡቕ ነይሩ። ኸላስ። ዕልልልል ኢልክን? እንድዒ ፍሉይ ስምዒት እዩ ዝበካ። እወ። ኩሉ ግዜ እንተዘፋኑ ከማን ኢኻ ትብል። ደቂ ኣንስትዮ ኢኽን ዝያዳ ድምቀት ትብኦ ንዝኾነ ይኹን ውራይ። እወ፣ ባባ ከመይ ጌርካ ትነጽገሎም። እወ፣ እወ። ዕልል ትብል ቻው፣ እሶም በቲ ፍኒስትራ ወጺኦም ጫው ጫው ኢሎም ቻው ቻው ክብሉኻ ገለ። እወ። ዋ፣ ቃላት ከማን ኣይትረኽበሉን ኢኻ። ክሳዕ ክንደይ ሞራል ይፈጥረሎም? ንስኻትክን ትገብሮ ዕምባባ ምንጻግ ኢልኪ፣ ዕልልታ ኣሎ፣ ኣጆኹም ኣሎ። እወ። ክሳዕ ክንደይ ሞራል ይፈጥረሎም ነቶም መንእሰያት? ዋ፣ ዓቢ ሞራል ህቦም ይኸውን እዩ እየ ዝብል ኣነ። እወ፣ እወ። ምኽንያቱ ይደልዮም ንሶም ከማን። ዋላ እቶም ንኣሽቱ ብጺሖሞም ክምለሱ ከለዉስ። እቲ ዝኸድዎ ዘለዉ ሲ ትርጉም ዘለዎ፣ ቫልዩ ዘለዎ፣ ክብሪ ዘለዎ ምዃኑ ሲ ይርድኦም እዩ። ይፈልጡ እንድዮም፣ እቶም ንኣሽቱ ኸዓ የብልዎም እዮም። ንሕና ኸ ከምዚ ዲና ክትገብራልና ክንከይድ ከለና ብሉ እዮም። ኣሃ። እቶም ንኣሽቱ ኣሕዋቶም። እወ፣ ተወራረስ እዩ። እወ። በብሪጋኻ እንድዩ። ጽቡቕ፣ ጽቡቕ። እሞ ጠፊእኪ ቀኒኺ ኸዓ ኢሎምና ብድሕረይሲ ኣይተቐልቀልክን መስለኒ። እወ፣ እወ፣ ሕጂ ኣብኡ ዘልዕልዎ ኣሎ ዝድውሉልና። ብዙሕ እዮም ዝንእዱኺ፣ የድንቑኺ እውን እዮም። ንወዲ ኸረን ካብ ጎኑ ከይተፈለየት እምንቲ ኮይና፣ ኢዱን እግሩን ኮይና ትኸይድ ኣላ። ስለዚ ሲ ኣድናቖትናስ ግለጹሎም፣ ግለጹላ እዮም ኢሎምና እሞ፣ እስከ ብወገንኪ ኸ እንታይ ትብልዮም ነዞም ከምዚ ዝብሉና? የቐንየለይ፣ ክብረት ይሃበለይ ይብሎም። እወ። ደሓር ከኣ፣ ዋ፣ ኣድሓኖም ሲ ስንኩል ኣይኮነን እየ ዝብሎም ኣነ። እወ። ስንኩል ሲ ናይ ኣእምሮ ክኸውን ከሎ ብዝያዳ እዩ ስንኩል ዝበሃል። ልክዕ እቲ ስንክልና ከቢድ እዩ፣ ግን ኣየኽበዶን። ልዕሊ ጥዑይ ከኣ እዩ። ኣብ ዝኾነ ነገር ክተብሎ ከለኻስ፣ ክትሓቶ ከለኻስ ኣይጽግሞን እዩ፣ ክኸይድ ኣይጽግሞን እዩ። ዋላ ቁጽሪ ቴሌፎናት ኣብ ርእሱ እዩ ዝሕዞ ኩሉ። ንሕና ፈቲሽና ክሳብ ንረኽበሉ ባዕሉ እዩ ዝህበና እቲ ቁጽርታት። ሕጅስ ካብ ዓይኒ ልዕሊ ዝርኢ ብሎ፣ ካብ እግሪ ከዓ ልዕሊ ዝኸይድ ይብሎ ማለት። እወ፣ እወ። ሕጂ ቃል ኪዳን ክበሃል ከሎ ከምቲ ብልምዲ እውን ንብሎ ቃል ኪዳን ኣይፍታሕን እዩ። ምፍልላይ ዘጋጥም ዘሎ እምበር፣ ይፈላለዩ እዮም ዘለዉ እምበር፣ ቃል ኪዳን ሓንሳእ ምስ ተኣሰርካ እሱር እዩ። እወ። ከምኡ ስለ ዝኾነ እዩ እንደገና ቃል ኪዳን እውን ዘየስሩኻ፣ ሓንሳእ ኣሲርካ ስለ ዝኾንካ ማለት እዩ። ስለዚ ኣብኡ ተኣትዎ መሓላ ኣሎ። ቀሊል ነገር ኣይኮነን። ንቓል ጥራይ ኢና ንብሎ። ይርዳኣና ድዩ? ኣብኡ ወላ ትዕወር፣ ወላ ይዕወር፣ ወላ ይሰንክል፣ ክሳዕ እታ ሞት። ዘጋጠመ የጋጥሞ ንሱ፣ ዘጋጠመ የጋጥማ ንሳ፣ ቃል ኪዳን እሱራት ኢና እዮም ዝብሉ። ይምሕሉኻ እዮም። እወ፣ ይምሕሉ። ኣብቲ ናይ እምነት ቦታ እዩ። ቀሊል ነገር ኣይኮነን። እወ። በቲ ናብቲ ዝኣምንዎ እዮም ከምኡ ዝብሉ ዘለዉ፣ በቲ ኸዓ ህዝቢ ኸዓ ሰምዖም ኣሎ። ንዕኦም ዓጂቡ፣ ኣኽቢሩ፣ ወራዩ ገዲፉ ኸዓ ኣብኡ ይሳተፍ ኣሎ። ከምዚ ድዩ ክኸውን ዘለዎ? ቃል ኪዳንሲ ኣይጠዓመካን ትገድፎ፣ ጥዒሙካ ትቕጽሎ ድዩ? ኣይኮነን። እወ፣ እስኪ ኣብዚ፣ ኣይኮነን። እወ፣ እስኪ ንእግረ መንገድና መልእኽቲ እንዳሕለፍና። ቃል ኪዳን ኩሉ ግዜ ከቢድ እዩ። እወ። ምኽንያቱ ቃል ኪዳንሲ ክትኣስር ከለኻስ ትምሕሎ ማሕላ ኣሎ። ኣብ መስቀል ይኹን ኣብ በዓል ይኹን ኣብ መጽሓፍ ቅዱስ ትምሕል ኢኻ። ክትምሕል ከለኻ ግን እንተ ሓሚሙ፣ እንተሰንኪሉ ከይጠልሞ፣ እንተ ሓሚማ፣ እንተሰንኪላ ዝኾነ ከይጠልማ ኢሉ እዩ ዝምሕል። ክልቴኻ ኢኻ ከምኡ ኢልካ ትምሕል። ሕጂ ኣባኻ ድዩ ዝወርድ፣ ኣብ በዓል ቤትካ ድዩ ዝወርድ ኣይትፈልጦን ኢኻ። እወ። ግን ኣብ ዝመጸ ምጻእ ብወገን እቲ በዓል ቤትካ ኹን ብወገን እታ ኣደ ኹንሲ ክትቅበሎ ጥራይ እዩ ዘለካ። ምኽንያቱ ዋላ እቲ ጸጋ ትረኽቦስ ምስኡ እዩ ወይ ምስኣ እዩ። ኩሉ ግዜ እታ ዝመሓልካያስ ክትዝክር ኣለካ። ደሓር በዓል ቤትካስ እንድዒ ኣነ ከም ዝመስለንስ ክቡር እዩ። እንተኽቢርካዮ ከዓ ንርእስኻ ኢኻ ትኸብር። ንሳ እውን እታ በዓልቲ ቤት እውን ክብርቲ እያ። እወ፣ ክልቴኻ ሓደ ኣካል ትኸውን ስለ ዘለኻ። ግን ብዝያዳ ንዕኡ ከተኽብሮ ከለኻ ትኸብር ኢኻ። ጽቡቕ። ምኽንያቱ ብጎራብትኻ ትኸብር ኢኻ፣ ብደቅኻ ትኸብር ኢኻ። ንባዕልኻ። እወ፣ ብናትካ ወገን ቤተሰብ ድዩ ብናቱ ትኸብር ኢኻ። ስለምንታይ እንተኢልካኒ፣ እስኻ እንድሕር ኣኽቢርካዮ፣ እሱ እውን ከኽብረካ እዩ። ኣብ ዝኸደ ከይዱ፣ እዚኣ ብርኽቲ፣ እዚኣ ከምዚ ክብል እዩ። ናትካ ናእዳ ድዩ ኣኽብሮት ድዩ ገለ ክገልጽ እዩ። ሕጂ እቲ ሰብ ከማንሲ ማራ እዩ ከኽብረካ፣ ናቱ ክብረት ይህበካ እዩ። ንዓኻ ዝፈጥረልካ ዕግበት ብዓቢኡ እውን ኣሎ። እወ። ሳዕቤኑ ኸ ቀሊል ድዩ? ሳዕቤኑ ኸ ቀሊል ድዩ ናይ ፍትሕ? ገሊኦም እኮ ከምዚ ንብሎ ዘለና ኣብ ስንክልናን ኣብ መጉዳእቲ ናታ ድዩ ናቱ ከይበጽሑ ከለዉ እኮ እዮም። ከይተበጽሐ እኮ እዩ ብማይ ቀጠነ እውን እኮ ኣሎ ምፍልላይ። ብዘይጠቅም ነገር ምፍልላይ ኣሎ። እንታይ እዩ እቲ ዝኣተኻዮ ቃል ከ ደኣ? ኣብ ወላ ይዕወር፣ ወላ ትዕወር፣ ወላ ይጽመም፣ ወላ ትሰንክል፣ ወላ ይሰንክል፣ ምስኡ እየ፣ ምስኣ እየ ክትብል ጸኒሕካ ኣለኻ። ኣብኡ ግን ከይበጻሕካ ብዝጠቅምን ዘይጠቅምን ምፍልላይ ከኣ ንርእዮ ኣሎና። እንታይ እዩ ሳዕቤን ናይዚ ኸኣ? ሓደ ኣብቲ ሕብረተሰብ ቅቡል ኣይትኸውንን ኣለኻ። ነቲ ቃል ኪዳን ተፋኹስ ኣሎኻ። ምስኡ ዝመጽእ ኸኣ እቶም ውሉዳትከ እንታይ ይኾኑ? ኣብዚ እውን ኣሎ እኮ ብዓቢኡ። ውሉድካ እንታይ ይኾኑ? ምበልኩ መሲልካ ዮናስ፣ እወ፣ እወ። ብዝያዳ እቶም ክልተ ሰብ ቃል ኪዳን ክወሓሓጡ ኣለዎም። እንድሕር ወፂኡ ከዓኒ እቶም ወለዲ ኖ፣ ብእንዳ ጓል ተኾይኑ ሓዳር ክግበሪ፣ ዋላ እንዳ ወዲ ከዓ ክጉስጥዎ ኣለዎም። ኩሉ ግዜ እኮ ኣሎ፣ ክትጓራፈጥ ግድን እዩ። ምኽንያቱ እምንን ንእምንን ከማን ይጋጮ ብሉ ኣይኮኑን እወ፣ ክልተ ሰባት። እወ፣ እወ። ምግርጫውስ ኣሎ። እንድሕሪ ክኢልካ ይህን ምሂን ኢልካ ክትፈትሖ ጽቡቕ። እንድሕሪ ወፂኡ ከዓኒ እቶም ወለዲ ክድግፍዎም ዘይብሎም ሓዳሮም እሳ ድያ ንሱ ክልቲኦም ነቶም ውሉዳቶም ሪኦም ተሰቒጦም ንዕኦም ኢሎም ክነብሩ ዘይኮኑስ ንደቆም ኢሎም ክነብሩ ከም ዘለዎም ክነግርዎም ኣለዎም። ኣነ ብዝሰምዖ ድዩ ብዝሪኦ ግን ብዝያዳ እታ ጓለይ እኳ ተወፂዓ፣ ከምዚ ገይርዋ፣ ከምዚ ገይርዋ እብሉ እዮም። ከምዚ ግን ክትብል የብልካን ምበልኩ ንወላዲ። ዋላ ክስምዖ ክእል፣ እቲ ኩሉ ናብራ ይርእዮ ይኸውን። ንዑ ውሒጡ ግን ሓዳራ ቃል ኪዳና ደቃ ኣማሚቓ ክትነብር፣ ክትዕቢ፣ ምስኡ ከም ዝጥዕማ። ምኽንያቱ ሃፍቲ ኣቦኻ ኣይጠቕመካን እዩ። ሕማቕ ሓዳር ናትካ ግን ትጠቕመካ እያ ኢሉስ ክመኽራ። ብወገን እንዳ ወዲ ከዓ ከምኡ ኢሎም ክምዕድዎም። ሕጂ እቲ ቃል ኪዳን ምኸበረ፣ እቲ ስድራ ቤት ከዓ ማሚቑ ምኸደ። እሞ ናባኻ ከዓ ክንመጽእ ወዲ ኸረን ጎስዮምኒ ከዓ ከይትብለና። ዋ፣ ወይ ዮናስ ዓርከይ፣ ኩሉ እወ። ኣቐላሊጥካ ሂብካዮ። ሓደ ካብ እስራኤል ደው ኢሉ ሓንቲ ግዜ ሲ እንኳዕ እወ። ዘይትሰምዓካ ወዲ ኸረን ኢሉኒ። ሕራይ። ነዛ ናጽነት ጓለይ ዘላ ምሳይ ሲ ቤተሰባ እዩ። እወ። ወዲ ዓዲ ዓኸል እዩ። እወ። ደው ኢሉ እንኳዕ ዘይትሰምዓካ መኾስ ገይራ ምስ ሰበረትካ። ኣብዚ ሰበይቲ ትንእድ ኣይፈቱን ኢላ። ኣብ ጋላ ሰበይቲ ትንኣድ እያ ትብል ኢልዋ። እንታይ ትብል? ሓቁ እዩ። ትናድ ኣለዋ እምበር ዘንእድ ተገይራ። ኣንበስታይ እንድዩ። እቲ ዘበን ኣምፅኦ ምንኣድ ኣድሊ እዩ። እወ፣ ኣብዚ ግዜ ግዳስ። ኣነ ክገርመካ ብዙሕ ኣይንድኒ። ኣሃ። ብልበይ እየ ዝብለካ ዘለኹ። እወ። ኣነ ኣብ ገለ ጌጋ ኣብ ገዛ ኣሎ እንዲ ምግርጫው። እወ፣ እወ። እንታይ ብልጫ ኣላትኒ መስለካ ናተይ ጽብቕቲ? ጽብቕቲ። እዚኣ ኣይትገልጻን እያ ትርሓስ፣ ግን ኩሉ ግዜ ትጎስያ። ኣሃ። ሓፍ ኢለ እየ ትወፅእ ንደገ። እንታይ እንተኾይኑ? ቁሩብ ኩራጅ ተጀሚሩ። ኣሃ። ጠባይ ኣይፈልጣ እንደ ወስ ቀልጢፋ ስለ ትብል። እወ። ሃዲመ እየ ትወፅእ። እንታይ ደ ይኣምናን እየ። ኣሃ። ቀልጢፈ ደገ ወፅእ። ምስ ኣዕሩኽተይ ሕጂ ስሒቐ ስሒቐ ምለስ። ምስ ተመለስኩ ግን ኣይዝክሮን። ጽቡቕ ሜላ እዩ እዚ። እንዳ ባህሪ ናይ ሓወቦይ። ጽቡቕ፣ ጽቡቕ። ሓወቦይ ከምኡ ነይሩ። እወ። ሓወቦይ እልይ ተበልካሉ እዩ እምበር። ብጣዕሚ ለዋህ፣ እወ። ለጋስ እዩ፣ ጥዑም እዩ። ከምጽእ ከሎ ከዓ ብዘለዋ። ኣሃ። እቲ ባህሪ ናይ ሓወቦይ ኣብኡ ከሎ ወሪስዮ ኣይዝክርን ከዓ እዩ። እዚኣ ሕጂ ተዃርየካ ወፂኡ ምስ ተመልሰ ጠዋል ዮናስ እዩ ዝፅዋዓካ። ሕጂ ያ። ልዕሊ ኩሉ ሕጂ እንታይ ይጠቅም መሲልካ? ፍቕሪ፣ ሓይሉ ፍቕሪ ኩሉ ግዜ ቀጠልያ እዩ። እንድሕር ኣመና ምሕብሓብ በዚሕዎ ናብ ጸሊም ይቕየር። ይባላሾ እዩ። እወ። ኣመና ሕንቃቐ ገብር ወይ እቲ ሰብኣይ ወይ እታ ሰበይቲ። ኦኬ። ማእከላይ ረጊጽካ ክትከዶ ከላ ወላ ሕጊ ከማን እኮ ማራ እንድሕር ለጊብካዮ ሕጊ ትጎድኣካ እኳ። ሚዛን። እወ፣ ማራ እንድሕር ርሒቕካ ካብ ሕጊ ኸ ፎሎ ትኸይድ። ማዕረ ክትከይድ ከለኻ ኩሉ ግዜ ጽቡቕ እዩ። ክብሪ ናታ ንትርሓስ ይህልወላ። ኣብታ ክብረይ ከዓ ከማ ትህልወለይ ንሳ። ጽቡቕ። ተጠማሚትና ማለት ዘይኮነ ኮፍ ኢልካ ትዕልል እንዲኻ። ሓደ ውላድካ ጌጋ ክገብር ይኽእል፣ እዚ ከምዚ ከምዚ ተረዳዲእካ ትኸዶ። ግድን፣ ግድን። ወላ ኣብ ደገ ሕጂ መብዛሕትኦም እንተሪኢኻ እሞ ከምቲ ዝበልኩኻ ብቐዳማይ ምስታ ቆልዓ ተዛሪበሉ ነይረ። እቲ ርእስታት ፍሉጥ እዩ። ኣብ ቁጠባ ኣሎ፣ ኣብ ገንዘብ ኣሎ፣ ኣብ ገለ ኣሎ፣ ኣብ ማኪና ምግዛእ ኣሎ። መዓት ምውጣጥ እዩ ዝመጽእ። ንስኻ ግን ገንዘብ ትምጻእካ፣ ገንዘብ ኣይተሃሉኻ ማዕረ ክትከይድ ኣለዋ እታ ህይወት። ብኹሉ ማዕረ ትወጽእ። ኣነ ክነግረካ ሓይሊ ናይ ትርሓስ ኣብ ኩሉ እየ ዝንእዶ። ብልበይ እየ ዝብለካ ዘለኹ። እወ። ኣብ ገንዘብ ሃርጋፍ ኣይኮነትን፣ ኣብ ካልእ ማለት ስስዐ ሃርጋፍ ኣይኮነትን፣ ወላ ናብ ቤተሰብ ነደይ እንድሕር ገብረላ ኣልየ መሊሳ እያ ተሓቢኣ ትውስኸላ። እሱ እዩ ጽቡቕ ደምጾ ንሓዳር ማለት እዩ። ጽቡቕ። ነቦኣ ናዲኣ እንድሕር ገይረ ኣሎ ትህበኒ ፍሽኽታ ፍሉይ እዩ። ረኣየኒ ንዓይ ብእምሮይ ነግረካ። ቀሊል ኣይኮነን። ብንኣሽቱና ሕጂ 30ን ገለን ዓመት ኮይኑ ደቅና እኮ ኣባት ኮይኖም ዝነብሩ ሕጂ። እወ፣ ኣርኪቦም፣ እወ። ሕጂ ንሓዳር ከዓ እንተ ሓለኻ እያ ጥዕምቲ። ሸተት ኢልካ እኳ ሸታት እዩ። ገሊኦም እኳ ገዓት ዘይፍልጡ ኣለዉ። ኣነ ጌታ ክነግረካ። እወ። ገዓት ዘይፍልጡ ኣለዉ። ዓራት ጥራሕ ዝውዕሉ ኣለዉ። እንታይ እዮም ክገብሮም? ሰለስተ ናይ ጥሬት ሰሪሐን እናመጻ። ኣይረዲ። እዛ ፋታሕ ኣይኮነን ክነግረካ። ምኽንያቱ ከም ሓላፍነት ዘይስከሙ ናይ ውላዶም ኣለዉ። ሓላፍነት ናይ ውላድካ ዘይትስከም ኮይንካ፣ ወላ ነታ ካልሶም ዘይሓጽቡ እንድሕር ኮይኖም እዚ ከቢድ እኳ እዩ። ከቢድ እዩ። ብወገን ናቱ ጥራሕ ኣይኮንና ንርእዮ። እዘን ካሉ ገሊኦም ከ ንፉዓት ኣለዉ። ማእሪሮም ዝኣትዉ ኣለዉ። ብድሕሪ ዘንኩልኦም ኣለዉ። እዚ ክትፈልጦ ኣለካ እኮ። ኣው፣ ክትተሓላሎ ግን ጽቡቕ። ክትተሓላሎ ጽቡቕ እዩ። ተማቒልካ፣ ሓዳር እኳ ተማቒልካ። ተማቒልካ ክትከዳ ከለኻ ንዓለም ጽብቕቲ እያ። ኣነ እኮ ትርሓስ ስለ ተማቐለቶ ነዚ ስንክልና እየ ዝነብር ዘለኹ እኮ። ተማቒላቶ። ምኽንያቱ ወይ እግረይ ድያ ወይ ዓይነይ ሒዛሃለይ ኣላ እኮ። ብረቂቕ መለኮት ንዓኹም ዘይረኣየኩም ንዓይ ዝስምዓኒ ኣሎ። ምኽንያቱ ኣብ ቅድመይ ዘሎ ጎይያ ተልዕሎ። ካብኡ ዝዓቢ ምምቓል ኣሎ ድዩ? እወ። የለን እኮ። ዓይኒ ትኾነካ ኣላ። ኮፍ ክብል ከለኹ ከመይ ኣጣጢሓ ኮፍ ተብለና ኣነ እየ ዝፈልጦ። ኣነ ውዑይ እየ እኮ። ቅልጡፍ እየ። ጢበ እየ። ተቐዳዲማ ግን እንታይ ትገብር? ልክዕ ከም ናታ እቶም ዘርኢ ናተይ ከዓ ምስኣ ኸዱ ማለት። ምስኣ ኸዱ። ረዲካ? ብሓቂ። ንዓይ ሕጂ እንታይ ሂበኒ? ባህታ ሃበኒ። ንዖም እንታይ ሂቦም? ዕጋበት ሂቦም። ግቡኦም ምዃኑ ከዓ ፈልጡ እቶም ቆልዑ። ውላድካ እኮ ግቡእ ምዃኑ እዩ ዝፈልጥ። እንድሕር ኣደ ዝርጉም ኣቦኹም ኢላ ትመኽሮ ኮይና፣ እወ። ኣቦ ዛርግምቲ ዲኹም እንድሕር ብል ኮይኑ፣ ወላ እቲ ትኸድኖ ይትረፍ። ወላ እቲ ዝገዝኦ ብሽክለታ ይትረፎ ነቲ ቆልዓ። እወ፣ ነታ ገዛስ ተዕንዋ ኣለኻ። ሰጒጓሃኒ እምበር፣ ኣዴኹም ከምዚ ገይራሃኒ ዝብል እንድሕር ይግደፎ። ኣብ ደገ ሕጂ ገለ መርኣይ ኣለዎም ኢሎም ኸዓ፣ እዚ ስጋዕ ከምዚ ክትበጽሕ እታ ኣደ፣ ኣነ ከቢድ እዩ። ኣነ ብልበ ይብለካ ኣለኹ። ኣነ እዘን ኣብ ደገ ዘለዋ ደቂ ኣንስትዮ እንታይ ምበልኩወን? ካብ ኣብ ኣፍ ደገ ኮይና ንውላዳ ተርኢ፣ ክንዲ ዝሓሰመ ይሕሰም፣ ትቦኦም ኣቦኦም እዩ። ናቶም እዩ እኮ። ገንዘቦም እዩ ነቶም ቆልዑ። ኣብ ውሽጢ ገዛ ኣኺና ክተርእዮ ከላ ኣነ ምመርጽ። ተረዲእካ? ጽቡቕ ኣሎ። ብሰዓታት ኣብ ኣፍ ደገ ንውላድ ክተርእዮ ሃየንታ እዩ። ካብ ባህላ ትወጽእ ኣላ። ስለምንታይ በቲ ባህላ መንገዲ ዘይትኸይድ? ተርእዮ፣ ደቁ ሓቁፍ፣ ኩሉ ግዜ ከ ጽቡቕ ናይ ኣቦኦም ትዛረቦም። ጽቡቕ ናይ ኣቦኦም ተዛሪባቶም፣ ክገርመካ ንሳ ዕውቲ ትኸውን። ንሳ ዕውቲ ትኸውን። ንሱ ከኣ ከምኡ ብመንጽሩ፣ ናይ ኣዲኦም ከዛውሮም ክወስዶም ከሎ፣ ክዳን ክገዝኣሎም ክወስዶም ከሎ፣ ብዛዕባ ኣዲኦም ሕማቕ ክዛረብ የብሉን። የብሉን። እዚ ምቅታል ዝመጽእ እኮ እዚታት እዩ ክነግረካ። ብሓቂ። መብዛሕትኡ። ብሓቂ። ኣብ ስኒ ምንካስ ይኣቱ። ነቲ ሓዳር ፍቕሪ፣ ተሪር ፍቕሪ ዝነበረስ ኣብ ስኒ ምንካስ፣ እዚኣስ ከምዚ ዶ? ብነብስና ከ ኤርትራውያን ምኩሓት ኢና። እዚኣስ ኣብ ከምዚ ዶ? እዚኣ ገንዘበይ በሊዓ ዶ? እዚ ገንዘበይ በሊዑ ዶ? እዚኣ በሊዓ ዶ? ኣቦኡ በሊዑ ዶ? ኣዲኡ። ቻው። ሰይጣን ከኣ መፍትሒ ሽዑ ይጋለብ ከበሮ እዩ። ልክዕ፣ ልክዕ። ይጋለብ በሎ፣ በሎ፣ በሎ መጸካ። በሎ ምስ መጸካ፣ በቲ ቤትሮ እኮ ኢኻ ትጅምር። ርእይ ዝኸይድ ኣብቲ ካልእ ጥፋእ። ተረዲእካ? ነብስኻ እኮ ተመስገን። ዝወረደ ውረድ ተቐቢለዮ ኣለኹ። ነዚ ስንክልና እዚ ሕጂ ነዚ ዘይቅበል ተኾይነ፣ ንኻልእ ሽግር ክቕበል ኢልካ ትጽበ? እወ። ኣይትጽበን ኢኻ። ምዕሩይ ሓዳር ዘይገብር ተኾይነ፣ ኣብ መንገዲ ምዕሩይ ክመኽረካ ንዓኻ ኢልካ ትጽበየኒ ዲኻ ዮናስ? ኣይትጽበይን ኢኻ። ኣብ ካልእ ዓለማት እኳ ኢሎምኻ፣ ወላ ፕረዚደንት ዝኸውን ፍቱሕ እንድሕር ኮይኑ ኣይከውን ኢሎም። ምኽንያቱ ሓዳሩ ዘይማዕረየ ከመይ ገይሩ እዩ ነቲ ሃገር ክመርሕ? እወ። እወ፣ ነብሱ ናይ ማዕረ። መጀመርያ እኳ ሰብ መገምገሚኡ ገዝኡ እዩ። ገዝኡ እዩ። ዕድል ኮይኑ ገሊኡ ናይ ክልቲኦም ዕድል ዘይቃደሉ ክነግረካ ናይ ኣምላኽ ነገር። ምኽንያቱ እቲ ዘርኢ ናቶም ዘይሰማማዕ እኮ ኣብ ውላድ ምብጻሕ ስእኑ ክንደይ ደብርታት ከይዶም ምስላጥ ኣብዮም ተገዲዶም ዝፈላለዩ እንዳነብዑ ዝፈላለዩ ኣነ እፈልጥ። እንዳነብዑ ዝተፈላለዩ ሰብ እፈልጥ። እንዳነባዕካ ሓዳርካ ክትፈላለ ከለኻ ፍቓድ ፈጣሪ እዩ። ከቢድ እዩ። ተረዲእካ? ከቢድ። ባዕልኻ ኣምጺእካ፣ ባዕልኻ ኣሲርካ፣ ባዕልኻ እቲ ዳሕረዋይ ትመጾ፣ እቲ ዳሕረዋይ ትመጾ ከ መን ጥዒሙ ክበካ እዩ? ጥዑም ድዩ እቲ ሰብከ? ትፈልጦ ዶ? ኣይትፈልጦን ኢኻ እኮ። ተረዲእካኒ? ብበትሪ ዝዓጽድ ክመጽእ እኳ። ካብቲ ሕያዋይ ዝገድድ ዝመጽእ። ካብ ከምኡ ሕጂ እቲ ዝሃበካ ኣምላኽ ተቐቢልካ፣ እቲ ዝሃበካ ጉዕዞ ርኢኻ፣ ኩሉ ግዜ ንሰበይትኻ ቀዳምነት እንድሕር ትህባ ኮይንካ፣ ኣብ ስራሕካ ዕዉት ኢኻ። ወላ ደገ ወጺእካ ኣይትጋራጮን ኢኻ ክገርመካ። ፍሱህ ትውዕል። ኣነ እንድሕር ምስ ትርሓስ ገለ ገርጨውጨው ኢለ፣ ወላ ኣብ ደገ ይገድፎን እየ ገርጨውጨው። ይቕጽሎ። ከምኡ ይስበለካ ማለት። ተረዲእካ? ኩሉ ግዜ ግን ብምዕሩይ ሰዓት ቡንካ ፍሉጥ ይኸውን፣ ሰዓት ህይወትካ ፍሉጥ ይኸውን። እሂን ምሂንካ ቀዳምነት። ኣነ ሕጂ ካብ ደገ ዝድውሉለይ ኣለዉ። ብጣዕሚ ሓዳሮም ደስ ዘብል። ንኻልእ ዓለም ኣብነት ክኾኑ ዝኽእሉ ዝድውሉለይ ኣለዉ ዮናስ ዓርከይ። ምኽንያቱ ኩሉ ብኽፉእ ኣይንጥምቶን እዩ። ኣብ ምንታይ ሃገር እዮም ዘለዉ? ክንደይ ናይ ክንደይ ዓለም ባህልታት እኳ እዩ ተሓዋወስ ዘሎ፣ ዝደባለቕ ዘሎ። እዚ ከማን ጽኑዓት እዮም። በቲ ማእከል እዚ፣ በዚ ዝተደባለቐ ባህሊ እዚ ምሩኽ ኢልካ ደቅኻን ነብስኻን ብሉጻት ኮይንካ ኣብ ዓለም ክትወጽእ ከለኻ፣ ኣነ ይንእዶም ነዞም ኣብ ደገ ዘለዉ፣ ብዘይ ቀልዓለም ካልኦት ክነኣዱ ዘለዎም ከ ንግደፎ። እዚ ሓደ ክልተ፣ ሓደ ክልተ ጌጋታት ብወገን ጓል ይኹን ብወገን ወዲ ዝመጽእ ጌጋታት ኣሎ። ንቡር እዩ፣ ጌጋ ዘይብሉ ዓለም የለን። ግን ንኹሉ ፈንጺጎም፣ ንኹሉ ናይ ክንደይ ባህልታት እዩ፣ ናይ ህንዲ ኣሎ፣ ናይ ፓኪስታን ኣሎ፣ ናይ ገለ ኣሎ፣ ናይ ሓደ ኣሎ፣ ናይ ሓደ ኣሎ፣ ኣብ ሓደ ሃገር ኣለዉ። ተረዲእካ? ዓድኻ ግን ዓድኻ ስለ ዝኾነ ኢና ንሕና፣ ባህልና ስለ ዝኾነ እኳ ኢና ኣይንፋታሕ ኣይንበኣስ ንብል ዘለና። ልምድና ስለ ዝኾነ እዩ፣ ኣካይዳና ስለ ዝኾነ እዩ፣ ኣተዓብያና ስለ ዝኾነ እዩ። እንድሕር ብልጽቲ ስድራ ቤት ዘይተመስሪታ፣ ጥዕይቲ ሃገር ክጸንሓካ ኢልካ ኣይትጸበ። እነግረካ፣ ብሉጽ ገዛ ሃገር ካብ ገዛ እያ ትጅምር፣ ካብ ውልቀ ሰብ እያ ትጅምር። እምነታ ናብ ሓዳር፣ ካብ ሓዳር ናብ ውላድ፣ ካብ ውላድ ኣብ ሕብረተሰብ፣ ካብ ሕብረተሰብ ናብ ዞባ፣ ካብ ዞባ ናብ ሃገር፣ ካብ ሃገር ናብ ኣህጉር ይመጽእ። ተረዲእካ? ኣዋ። ስለምንታይ ምስ ሱዳናውያን ተኸባቢርና ንነብር? ስለምንታይ ምስ ኢትዮጵያውያን ተኸባቢርና ንነብር? ተኸባቢርና ንኽበር፣ ሓቢርና ንልማዕ ስለምንታይ ዲና ንብል? መንግስቲ ስለምንታይ ከምኡ ይብል? ሓቢሩ ንልማዕ ዝብል ዘሎ ስለምንታይ ድዩ? እሱ እቲ ባህሊ እዩ። እቲ ከባቢ ሓቢሩ እንተዘይለሚዑ ኣብ ዝበጽሖ ይብሉ። በይንኻ ክትለምዕ ኣይትኽእልን ኢኻ። ጽቡቕ ኣለኻ። ብሓፈሽኡ ኢኻ ትለምዕ። ኣነ ኸኣ ጎረቤተይ እንተዘይጥዕዩ፣ ነብሰይ እንተዘይጥዕያ፣ ሓዳረይ እንተዘይጥዕዩ፣ ደቀይ ከመይ ኢሎም ይጥዕዩ ኢልካ ትጽበ? ኣይጽበን እየ ማለት እየ። ሕጂ ኸኣ፣ ጽቡቕ። ዕድለኛ እየ ኣነ፣ ሰበይተይ ኣብነታዊት ክትበሃለለይ ከላ ዕድለኛ እየ። ወይዘሮ ትርሓስ ደጊምና ነመስግን። ኣብነታውያን ኢኽን ንኹለን ደቂ ኣንስትዮ ብሕጂ ንዝምርዓዋ ይኹና፣ ተፈላልዮም ዝርከቡ እንደገና እውን ክምለሱ ይኽእሉ እዮም። ቀሊል ነገር ኣይኮነን ሓዳር። ንኻልእ፣ ብዓብዩ ንነብስኻ እዩ። በዓል እከለ ተፋቲሖም፣ በዓል እከለ ተፈላልዮም ክበሃል እውን ጽቡቕ ኣይኮነን። ንሕልናኻ ዘዕግብ፣ ነቶም ቆልዑ እውን፣ እንተ ደኣ ሰብኣይን ሰበይትን ዝተፋትሑ ውላድ ኮይኑ እሞ ኣብ ሕማቕ ወልፍታት ተጸሚዱ ሕማቕ ባህርያት ኣጥርዩ ክትረኽቦ ከለኻ እሱ ይኮነን ተሓታቲ። ሳዕቤን ናይቲ ፍትሕን ምፍልላይን እዩ እሞ ኣብነታዊ ዝኾነ ሓዳር ናብራ ብምህላውኩም ንኻልኦት ኣብነት ኮይንኩም ኢኹም ዘለኹም እሞ እዞም ብሕጂ ዝመርዓዉ ይኹኑ እዞም ተፈላልዮም ዝርከቡ ዝምለሱሉ መገዲ ክፈጥሩ፣ እዞም ብሕጂ ዝምርዓዉ ከዓ ተጸናኒዖም ብሓቂ ቃል ኪዳን ክምስርቱ። ቃል ኪዳን ከዓ ልሙጽ ኣይኮነን። ከምዚ ንብሎ ዘለና ንዓና እውን ዘጋጥም ንኹሉ ኣብ ሓዳር ዘለዉ እኮ መላእኽቲ ይኮኑን። ዘጋጥመካ ጸገም ብሓንሳብ ኮይንካ ምብዳህ፣ ከም ዝበልካዮ ኩራ ክመጽእ ከሎ እልይ ምባል፣ ዝሕል ምባል ጽቡቕ እዩ። እንተስዒብካዮ ነቲ ዘጋጥም ዋላ እታ ንእሽተይ ዘይትጠቅም ነገር እውን ኣብ ፍትሕ እውን ተብጽሕ። ተብጽሕ። ስለዚ ሕጂ እውን ኣብነታውያን ምዃንኩም ነመስግነኩም፣ ንንእደኩም። በዚ ኣጋጣሚ ኣባኹም ዘለና ኣኽብሮት ንገልጽ። Thank you. እሞ ወዲ ኸረን ኣብ መወዳእታ ቅድሚ ምስናባትና መበል 31 ክፋል እዩ። መሰናበቲ ቃል እንታይ ትብል? ኣነ ምጹ፣ ምጹ፣ ኣብታ ትጥዕመኩም፣ ኣብታ ትጥዕመኩም። እወ። ምጹ፣ ርኸቡና፣ ክንረኽበኩም ኢና። ዓድና ኸ ጥዕምቲ እያ ዘላ። ጥዕምቲ ልዕሊ ኣላ። ኩሉ ክሊማን ሰላማን እዩ ዘሐጉሰኒ ንኤርትራ ክነግረካ። ክሊማን ሰላማን። ኣነ ዋላ 20,000 ሒዘ ጽርግያ ስቕ ኢለ ክኸይድ ይኽእል እየ። ዝምንጥለኒ የብለይ። እወ። ብልበይ እየ። እሶም ብዙሕ ስለ ዝረእዩ፣ ብዙሕ ስለ ዝርእዩ ኸኣ ብዘይ ቃል ዓለም ይምጹ እቶም ዝጽሕፉ ኣብ ደገ ዘለዉ። በዚ ኣጋጣሚ ከማን ክነግረካ መጽሓፍ ናይ ማሕበር ስንኩላን ተጻሕፈት ኣላ። ኦ፣ ጽቡቕ። እዚ ተባዚሑ እተን ማሕበረ ኮማት ኣብ ኤውሮጳ ዘለዋ ብብዝሒ ክዕድልኦ፣ እቶም ዝደርሱ ብደገ ዘለዉ መጺኦም ኣብዚ መጽናዕቲ ገይሮም ክጽሕፉ፣ መዓት ሃብቲ እዩ ዘለዎ እዛ ዓዲ። ጽቡቕ፣ እቶም ጽቡቕ፣ ብሓቂ። ደረስቲ ኣብዚ መጺኦም ክጽሕፉ፣ ወላ ክሊፕ ዝሰርሕዎ እወ። ኣብ ኤርትራ ኣምጺኦም ኣወሃሂዶም ክሰርሕዎ ከለዉ ኣነ ደስ ምበለን። ዋላ ደረፍቲ ኣሎ ኣዕሩኽትና፣ በዓል ሮመዳን፣ በዓል መርሃዊ ወዲ ሃለቃ፣ ኩሎም እዞም ኣሜሪካ ዘለዉ፣ እወ። በዓል ተፈኖ ንባዕሎም ኣብዚ መጺኦም እቲ ስእሊ ክቐድሑ ብጣዕሚ ጽቡቕ እዩ። ምኽንያቱ ወላ ነቲ ኤርትራዊ ባህ ዝብሎ፣ እወ። እቲ ናይ ደገ ክመጽእ ከሎ ኩሉ ሰብ እዩ ዝሕጎስ። ኣብ ዝኾነት ገዛ ኢኻ እልል ትሰምዕ። ለይቲ ዳ እልል ይበሃል ድዩ? ግን ይበሃል ኣሎ። እወ። ምኽንያቱ መን ዳ እዩ ጓል ኩስቶ ኣትያ፣ ጓል ኩስቶ ኣትዮም ኢሎም እልል ክብሉ ከለዉ ኣነ ብጣዕሚ ደስ ዝብለኒ። ብሓቂ። ኣብ ታክሲ ቫልጃ ጽዒና ክትሓልፍ ከላ ብገዛውትኻ ብጣዕሚ ዝህበካ ባህታ ፍሉይ እዩ። ዘይቀልዓለም ፍሉይ ባህታ እዩ ዝህበካ። ሎም ዘበን እኳ ምስዚ ዘሎ ናይ ኮቪድ ኩነታት ሎም እውን ኣይተኻየደን ፌስቲቫል። ንዓመታ ክካየድ ተስፋ ንገብር፣ ንኹልና እውን ኣብኡ ክሓቋቑፈና። እዋ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ መበል 31 ክፋል ሕክያ ወዲ ኸረን ኣብዚ ንዛዝም ኣሎና። ርእይቶታትኩም ሕጂ እውን ከይፍለየና ተስፋ ንገብር። ነዚ ክትከታተልዎ ዝጸናሕኩም ትሕዝቶ ሼር ክትገብርዎ እውን እናዘኻኸርና ንሰናበት ኣሎና። ከም ሎም ብኻልእ ትሕዝቶ የራኽበና። ዕድመን ጥዕናን ንምነየልኩም። ሰላም። ኣሜን። ኣሜን።